ህዝባዊ ግንባር ክብል ከለኹ ኣነ ሰባት ኣይኮንኩን ጠቅስ ወይ ኣከለ ኣከለ ገለ። ህዝባዊ ግንባር ከም መስመር፣ ህዝባዊ ግንባር ከም ፖለቲካ፣ ህዝባዊ ግንባር ከም ኣጠማምታ፣ ህዝባዊ ግንባር ከም ሓድነት። ህዝባዊ ግንባር ኣብ ጽንኩር ዝኾነ ፍጡር ዘይነብረሉ ባይታ ተቓሊሱ ህላዌኡ ዘረጋገጸ እዩ። ህዝባዊ ግንባር ዝኾነ ፍጡር፣ ዝኾነ ወዲ ሰብ ክገብሮ ዘይክእል ኣመራርሓን ብቕዓትን ዘርኣየ ህዝባዊ ግንባር ነቲ ናይ ሰብ ባህሪ እውን ሓሊፍዎ እዩ ክትብሎ ትኽእል ውድብ እዩ። እቲ ጭርሖ ናይ ህዝባዊ ግንባር፣ ህዝቢ ንመጀመርታ ከመይ ገይሩ ይነቅሕ፣ ካልኣይ ነገር ከመይ ገይሩ ይውደብ፣ ሳልሳይ ነገር ድማ ከመይ ገይሩ እዩ ዝዓጥቕ። ህዝባዊ ግንባር መወዳድርቲ ዘይብሉ ውድብ እዩ። ብኹሉ መዳይ ፈቲኻ ጸሊእካ፣ ኣብ ካልእ ኣጋጣሚ ገሊጸዮ ነይረ፣ ህዝባዊ ሓይልታት ምጽእ ኢልካ ኣብ ኖርማል ዝሑል ምቹእ ባይታ ዝሑል ማይ እንዳሰተኻ ንህዝባዊ ግንባር ክትነቕፎ ኣይትኽእልን። ንጓል ኣንስተይቲ ተራኣ ከም ዝረጋገጽ ምግባር። ተራ ናይ ጓል ኣንስተይቲ ነይሩ ኣይነበረን ክበሃል ኣይከኣል። ካብ 77 ክሳብ 87 ግን ኣብ ፖለቲካ፣ ኣብ ወታደራዊ መዳይ፣ ኣብ ምጸላኢ ምግጣም፣ ኣንጻር ድሑር ስምዒታት ምቅላስ ኣብቲ እዋን እቲ ኣዝዩ ብመደባት ናይ ህዝባዊ ግንባር፣ ብምድፍፋእ ናይ ህዝባዊ ግንባር፣ ብኣጠማምታ ናይ ህዝባዊ ግንባር ኤርትራዊት ጓል ኣንስተይቲ ተራኣ ክትጻወት ክኢላ። ሰፊሕ ሰረት ማለት ኤሊት፣ ውሑዳት ሰባት ንውሑዳት ዝዋስኡሉ ዘይኮነ፣ ሓፋሽ ህዝቢ ኤርትራ ዝዋስኣሉ፣ ኩሉ ቀጸላታት ናይ ሕብረተሰብ ዘሳትፍ ውድብ። ህዝባዊ ግንባር ከም ውድብ ኣተሓሳስብኡ ካብ መጀመርታ መዓልቲ ናጽነት ኣምጺኤስ ክድቅስ እየ ኢሉ ይፈልጥን እዩ። ገና ናጽነት ከይመጸ ከሎ ቃልስና ንናጽነትን ሓርነትን እዩ ይብል ነይሩ። ንናጽነት ተቓሊስና ተዓዊትና፣ ንሓርነት ከኣ ህዝቢ ኤርትራ ብሰላም ራህዋ ዝነብረሉ፣ ከቢሩ ዝነብረሉ ሕብረተሰብ ክንሃንጽ ነዊሕ ጉዕዞ ኣለና። ወዲ ኣዳም ክጽመሞ ዘይክእል ደብዳብ፣ ወዲ ኣዳም ክጽመሞ ክጻወሮ ዘይክእል ውዲታት ናይቶም ዓበይትን ሓያላትን መንግስታት፣ ኣዝዮም ረቀቕቲ፣ ክትርድኦም እውን ዘይትኽእል። ኣነ ብደረጃይ ሽዑ ክሪኦ ከለኹ ህዝባዊ ግንባር ከምዚ ገይሩ፣ ኣብ ናይ ቱኒዝ ኣኼባታት ከምዚ ገይሩ፣ ከምዚ ግስታይ ገይሩ፣ ምስ ኣሜሪካ ከምዚ ገይሩ ዶ፣ ምስ ናይ ገለ ዶ፣ ምስ ናይ ገለ ክበሃል ከሎ፣ ኣብቲ እዋንቲ እንታይ ዓይነት እዩ ነይሩ ክርድኣኒ ኣይክእልን። ምኽንያቱ ንህዝባዊ ግንባር ጸሊኦዮ ኢልካ ድርዕ ድርዕ ኣይተብሎን ኢኻ። በየን ከተርክበሉ፣ በየን ከተርክበሉ። ህዝባዊ ግንባር ኣነ ዋላ እንተገለጽኩ ህዝባዊ ግንባር ኢለ ተገለጽኩስ ክገልጾ ኣይክእልን እየ። መግለጺ ክትረኽበሉ ዘይትኽእል፣ ዋላ ናይ ቻይና ጃፓን ቋንቋ ሓዊስካ፣ ብላይ ናይ ዓለም ቋንቋ ሓዊስካ ክትገልጾ ዘይትኽእለሉ ዓቢ ኣብነታዊ ውድብ ምዃኑ፣ ካብ ዜሮ ልዕሊ 100 ሓሊፉ ዓቢ ዝኾነ ባይታ ኣንጺፉ፣ ሕጂ እውን ናይ ሃገሩ ጥራሕ ዘይኮነ ናይ ጎረባብቱን ናይ ዓለምን ጉዳይ ዘተሓሳስቦ፣ ንዓለም ቀዲምዋ ዝኸይድ ዘሎ ግንባር ምዃኑ ኣጸቢቕና ንፈልጥ። ክንገልጾ ኣይንኽእል ኢና። ምኽንያቱ ህዝባዊ ግንባር መወዳድርቲ ዘይብሉ ምሩጽ በሊሕ ውድብ፣ ብዘይ ኣበር ዝኸይድ ውድብ፣ ህይወቱ ከፊሉ ዝነብር ውድብ እዩ ኢለ ክዛረብ ከለኹ፣ ኣነ ባየስድ ኮይነ ንዘይኮነ ውድብ ኣይኮንኩን ክገልጾ ዝፍትን ዘለኹ። ህዝባዊ ግንባር ፍተዎ ጽልኣዮ፣ በቲ ገምጥሎ በቲ ገምጥሎ መወዳድርቲ ዘይብሉ ውድብ እዩ። እዚ እኮ ታሪኽ ህዝቢ፣ ናይ ህዝባዊ ግንባር ታሪኽ እኮ ናይ ታሪኽ ህዝቢ ኤርትራ እዩ። ክንሕበነሉ፣ ክንኮርዓሉ፣ ክንመሃሮ፣ ኣብ ደምና ክነእትዎ ዘለና ታሪኽ እዩ። ኣብራኽ ህዝቢ ኤርትራ ዝወፀ፣ ንህዝቢ ኤርትራ ዝቖመ፣ ንመጻኢ፣ ንሕጂ፣ ፎሬቨር ህዝባዊ ግንባር ማእከል ስሕበት ህዝባዊ ምንቅስቃሳትና እዩ፣ ወይ ፖለቲካዊ ምንቅስቃሳትና እዩ። ህዝባዊ ግንባር ሰልፊ ኣይኮነን። ህዝባዊ ግንባር ሰፊሕ ዝሰረቱ ናይ ህዝቢ ምንቅስቃስ እዩ። ከምዚ ናይ ደቀቕቲ ፖሊሲታት፣ ናይ ስልጣን መንሓዘ ገለመለ ውድድራት ክገጥም ኢሉ ዝመጸ ውድብ ኣይኮነን። ብመሰረቱ ሃገራዊ ዓወትና፣ ሃገራዊ ህንጸትና ኣንፈቱ ናበይ ክኸውን ኣለዎ፣ ናይ ዝበዝሐ ህዝቢ ስምዒትን ድሌትን ንኸርዊ ዝቖመ ውድብ እዩ። ብጾታ፣ ብኩነለይ ኩነለይ ዘይኮነ ኸዓ ብመስዋእቲ ናይ ብሉጻት ዝተሃንጸ ውድብ ስለዝኾነ፣ ማእከል ስሕበት ናይቲ ኩለን ሃገራት ከምዚ ዓይነት ዕድል የብለንን። ከምዚ ዓይነት መስገደላት ሓሊፈን ዘረጋገጽኦ መንግስቲ ስለ ዘይብለን፣ ህዝባዊ ግንባር ፍጽም ንኽንገልጾስ ነዊሕ ግዜ ከድልየና እዩ። ኣነ ብዓቕመይ እየ ዝገልጽ ዘለኹ፣ ዓቕሚ ዘለዎም ክገልጽዎ ይኽእሉ ይኾኑ። ህዝባዊ ግንባር ግን ኣቕልል ቢልካ ሸፈፍ ኢልካ ትሓልፎ ውድብ ኣይኮነን። ደሓር ንህዝባዊ ግንባር ብዝኾነ ይኹን መንገዲ ክትጽይቖ፣ ታሪኹ ክትጽይቕ ምፍታን ብታሪኽ ህዝቢ ምጽዋት ጥራይ። እዚ ናይ ህዝቢ ኤርትራ ታሪኽ። ሳላ ህዝባዊ ግንባር እኮ እዩ ህዝቢ ኤርትራ ኣብ ዓለም ክቡር፣ ኣብ ሙሉእ ኣፍሪቃ፣ ኣብ ዝተፈላለየ ሃገራት። ህዝባዊ ግንባር ዝኾነ ወዲ ኣዳም ክገብሮ ዘይክእል ስራሕ ሰሪሑ እዩ ናጽነት ኣምጺኡ። ክትደግሞ እንተደለኻ እውን ኣይከኣልን እዩ። ንቀይሕ ባሕሪ ክትቆጻጸር እንተ ደኣ ኾንካ፣ ንቀርኒ ኣፍሪቃ ክትቆጻጸር እንተ ደኣ ኾንካ፣ ካብኡ ሓሊፍካ ድማ ንህንድያዊ ውቅያኖስ ክትቆጻጸር እንተ ደኣ ኾንካሲ፣ ኤርትራ ክትሕዝ ክትኽእል ኣለካ። እዚኣ እያ። ዋላ ምዕራቦም፣ ዋላ ምብራቖም፣ ዋላ ካልኦት። ስለዚ መን እዩ ነዚ ከተግብር ዝኽእል? ነፍሲ ወከፍ እቶም ምዕራብ፣ እቶም ምብራቕ ከይተረፉ እውን እቲ ንናህና ረብሓ፣ ማለትሲ ንናታቶም ረብሓ ኣብ ቀይሕ ባሕርን ኣብ ቀርኒ ኣፍሪቃ ክሕልወልና ዝኽእል ሰውራ ኤርትራ ወይ ህዝባዊ ግንባር ዘይኮነ፣ እቲ ኣብ ኢትዮጵያ ቆይሙ ዘሎ ወታደራዊ ስርዓት እዩ። እዚኣ ካብ መጀመርትኡ ሃይለ ስላሴ እዩ ክዕቅበልና ዝኽእል እዚ ረብሓ እዚ፣ እዚ ጂኦፖለቲካዊ ረብሓ። ሃይለ ስላሴ ወዲቑ ከይዱ ነዚ ከተግብር ዝኽእል ወታደራዊ ስርዓት እዩ። ነዚ ወታደራዊ ስርዓት ምእንታን ክድልድልን ናህና ጂኦፖለቲካዊ ረብሓታት ክሕሉ፣ እዚ ህዝባዊ ግንባር ዝበሃል ዘሎ ወይ ሰውራ ኤርትራ ዝበሃል ዘሎ ክቕንጸል ክኽእል ኣለዎ ዝብል እዩ። እዚኣ እያ እታ ኣጠማምታ። ህዝባዊ ግንባር ወይ ከዓ ሰውራ ኤርትራ ኣብ ህዝቡን ኣብ ሰራዊቱን ተኣማሚኑ ጡጥ ንመርፍኢ ኣጣቢቑ እዩ ነዚ ዓወት እዚ ኣምጺእዎ ዘሎ። ክቡር መስዋእቲ ከፊልና ኢና። ኣብ ትሕቲ ዝኾነ ይኹን ብዓወት ናትካ ካይሰኸርካ፣ ንዓወትካ ዓቂብካ ናብ ካልእ ሓዳስ ኤርትራ፣ ዝዓነወት ኤርትራ ሃኒጽካ፣ ዝምድናኻ ደልዲልካ፣ ንዝመጽእ ጸላኢኸ እሾኽ ኮንካ ምጽናሕ፣ ንፈታዊኸ መዓር ኮንካ ምጽናሕ። እዚ ክኸውን ከሎ ናይ ህዝቢ ኤርትራ ከ፣ ናይ ህዝባዊ ግንባር ከ? ናይ ህዝባዊ ግንባር ሓደ ዋና መሬት እዩ፣ ካልኣይ ድማ ተቓላሳይ ህዝቢ እዩ ዘለዎ። ብዙሕ ሽግራት ካብ ኣርባዓታት ኣትሒዙ ዝቃለስ ዝነበረ ህዝቢ እዩ። ንምንታይ እዩ ዝቃለስ ነይሩ? ንመሰል ርእሰ ውሳነ ናይ ህዝቢ ኤርትራ እዩ ዝቃለስ ነይሩ እቲ ህዝቢ። ስለዚ እዚ መሰል እዚ ብዙሕ ተዓናቂፉ እዩ። ኣብ ኣርባዓታት ብዝተፈላለየ ናይ ፖለቲካ ሽርሕታት እናገበርካ፣ ሃሱሳት እናፈጠርካ፣ ካልኦት ብሽም ዲሞክራሲ፣ ብሽም ገለ ኢልካ ነቲ ህዝቢ ከመይ ጌርካ ትመቓቕሎ? ብሃይማኖት፣ ብኣውራጃ ርኢና ኢና። ሰልፍታት ብሃይማኖት ዝሰርሓ ሰልፍታት ርኢና ኢና። ብቀቢላን ብእንዳታት ዝሰርሓ ኣብ ኣርባዓታት ርኢና ኢና። እዚ ምስ ጠፈሸ፣ እዚ ምስ ናደየ፣ እታ እንኮ ዝነበረት ናይ ህዝቢ ኤርትራ ከመይ ገይሩ ናቱ መሰላት ከም ዝዕቀበሉ፣ ሳላ ህዝባዊ ግንባር ድማ ናብዚ ደረጃ። ህዝባዊ ግንባር ምምጻእ ንገዛእ ርእሱ ምድሓን ናይዚ ጂኦፖለቲካዊ ረብሓታት ናይ ህዝቢ ኤርትራ እዩ ነይሩ። ሕጂ እውን ጂኦፖለቲካዊ ረብሓታት ናይ ህዝቢ ኤርትራ ብህዝባዊ ግንባር እዩ ተረጋጊጹ። ቅድሚ ሕጂ እውን ብህዝባዊ ግንባር እዩ ክረጋገጽ ዝኽእል። ሕጂ እውን ክንሰርሕ እንተ ደኣ ኮይንና፣ ሕጂ እውን ውጽኢት ክህልዎ እንተ ደኣ ኮይኑ፣ ዝኾነ ይኹን ስራሕና ናብ ኤርትራ ህዝባዊ ግንባር ምድልዳል ጥራይ። ስለዚ መንእሰይ ይኹን ዓቢ ይኹን ንእሽተይ ይኹን ንሕና ግዜና ሰዊእና ኢና። ማለትሲ ኩሉ እዚ ኤርትራዊ ዝበሃል ዘሎ ኣብ ቃልሲ ዝበዝሕ ኣብ ቃልሲ ግዜኡ ዘጥፈአ፣ ሕጂ እውን ይኣኽለኒ እዩ ገለ ዝበሃል ነገር የለን። ይኣኽለኒ ኣነ በቃ ሰሪሐ እቶም ካልኦት ይስርሕዎ ዝበሃል ነገር የለን። ሕጂ እውን ክንሰርሕ ክንኽእል ኣለና። መን እዩ ነዚ ዝሰርሕ? ነቶም ገዳይም ዘሎ ምስቶም መንእሰይ ሓደስቲ ዘለዉ ምስኦም ኮንካ ብሓባር ኮንካ እናወረስካ እናወራረስካ ናብቲ ዝድለ ምምጻእ። ግዜ ሰውራ ብሓባር ሓሊፍናዮ ኢና። ግዜ ሰውራ ውዒልናሉ፣ ሰሪሕናሉ፣ ብዓቕምና ኣበርኪትናሉ፣ ተሰዊእናሉ ኢና። ብናይ ኩልኹም ፍረ ድማ ተጋዳላይ ኣብ ሜዳ፣ ህዝቢ ደጀን ኣብ ሙሉእ ዓለም ኮይኑ ናጽነት ናይ ኤርትራ ክርኢ፣ ሃገርና ካብ ጸላእትና ክንምዝዕ በቒዕና ኢና። ትማሊ ዝነበረ ግዜ ሰውራ ኢና ንዛረብ ነርና። ሎሚ ኸኣ ግዜ ሰውራ እዩ። ሕጂ ኸኣ ግዜ ሰውራ ኢና ዘለና። ሰውራ እዚ ኸኣ ናይ ቁጠባዊ ሓርነት ሰውራ እዩ። ናይ ክብረት ሰውራ እዩ። ብኸቢድ መስዋእቲ ናይ ዘረጋገጽናዮ ናጽነት ናይ ምዕቃብ ሰውራ እዩ። ሰውራ እዚ ኸኣ ተጋደልቱ መንእሰያትና እዮም። ብዓብዩ ዝዋስእሉ ንሳቶም እዮም። ቀጸልቲ ናይዚ ሰውራ ንሳቶም እዮም። ነዚ ክልቲኡ ሰውራታት ናይ ትማልን ናይ ሎምን ዘራኽብ ድማ ህዝባዊ ግንባር እዩ። እቲ ራእይ፣ እቲ ክብርታት፣ እቲ ሃገራውነት፣ እቲ ተወፋይነት፣ እቲ ዲሲፕሊን ትማሊ ዝጀመረ ሎሚ ኸኣ ቀጽል ኣሎ። ትማሊ ናይ ሰውራ ግዜ ነይሩ፣ ሎሚ ናይ ሰውራ ግዜ እዩ። ጽባሕ ከኣ ናይ ሰውራ ግዜ እዩ። ጽባሕ ከኣ ሰውራ ንዝተማልኤ ማሕበራዊ ፍትሒ፣ ኤርትራ ማዕረ እተን ዝማዕበላን ልዕሊአንን እትስርዓሉ ግዜ እዩ። ናይዚ ዝመጽእ ዘሎ ሰውራ ተጋደልቲ ድማ እዚኦም ትሪእዎም ዘለኹም መንእሰያት ድሓር ኣብ መድረኽ ዝመጹ ንሳቶም እዮም። ዘይብተኽ ሓረግ ናይ ኤርትራ። ቅድሜና ቅድሚ ሰውራና ዝነበረ ናይ ወለድና ኣሎ፣ ናይ ትማሊ ኩላትና ዝተዋሳእናሉ ዘርከብናሉ ቃልሲ ኣሎ። ሎሚ እዞም መንእሰያትና ደቅኹም ዝዋስእሉ ዘለዉ ሰውራ ኣሎ። ጽባሕ ከኣ ደቆም ዝዋግእሉ ዝሰርሕሉ ሰውራ ኣሎ። ሃገር ብኸምዚ ጥራይ እያ ትህነጽ፣ ብኸምዚ እያ ከኣ ኣብቲ ምብጻሕ ትበጽሕ። ትማሊ ዝተዓጠቕናሉ ውራይ ዝኾነ ይኹን ክጽይቖ ክፍትን ከነፍቅድ የብልናን። ባዕድኻ።